ዝኸበርኩም ሰማዕትና፣ ሙሉእ ትሕዝቶ ዜና እንሆ። ኣንባቢ ዜና ዳናይ ተስፋዝጌ። ብቐንዲ ነጥብታቱ ክፍልም። ኤርትራ ኣብ ታሽዓይ ዋዕላ መራሕቲ ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ተሳቲፋ። ኣብ ጸሮና ምርጫ ኣመሓደርትን ኣካየድቲ ስራሕን ተኻይዱ። ኣሜሪካ ንመንገዲ ኣየርን ኢንዳስትሪ መጓዓዝያ ባሕርን ኢራን ዕላማ ዝገበረ እገዳ ኣጽኒዓ። ዝርዝራት ዜና። ኤርትራ ብ9ን 10ን ታሕሳስ ኣብ ናይሮቢ ኬንያ ኣብ ዝተቓንዐ ታሽዓይ ዋዕላ መራሕቲ ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ተሳቲፋ። ኣብቲ ዋዕላ ብኣምባሳደር ኣብ ኬንያ ኣቶ በየነ ርእሶም ዝተመርሐን ቀዳማይ ጸሓፊ ኤምባሲ ኣብ ብራስለስ ኣቶ ሚካኤል ተስፋይ ዝርከቦን ልኡኽ ኤርትራ ተሳቲፉ። ታሽዓይ ዋዕላ መራሕቲ ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ኣብ ሳዕቤናት ክሊማዊ ለውጢ፣ ምዕሩይ ምሕደራ፣ ሰላምን ጸጥታን፣ ምምካት ግብረ ሽበራ፣ ምሕደራ ጸጋታት ባሕሪ፣ ከምኡውን ንጡፍ ሕድሕዳዊ ንግዲ ኣብ መንጎ ኣባል ሃገራት ኣብ ዝብሉ ዛዕባታት ዘተ ኣካይዱን ሓባራዊ መግለጺ ኣውጺኡን። ብዘይካዚ እቲ ውድብ ዝምርሓሉ መትከላትን ዓንቀጻትን ዝሓዘ ብስምምዕ ጆርጅ ታውን ዝፍለጥ ውዕል ንመበል 21 ክፍለ ዘመን ብዘንጸባርቕን ኣብ ዓለምና ዘሎ ፖለቲካውን ቁጠባውን ምዕባለታት ምልውዋጥ ሚዛንን ኣብ ግምት ዘእተወ ምምሕያሻትን ክለሳን ብምጽዳቕ ካብ 2016 ዘካየዶም ስራሓት ገምጊሙ። ኣምባሳደር በየነ ርእሶም ኣብ ዘስምዖ መደረ፣ ንኣገዳስነት ሽርክነታዊ ጽምዶ ብምጥቃስ፣ ኤርትራ ኣብ መንጎ ኣባል ሃገራት ንዝህሉ ኣብ ምሕዝነትን ሽርክነትን ዝተሰረተ ንጥፈታት ልዑል ተገዳስነትን ጠመተን ከም ዘለዋ ብምጥቃስ፣ መርገጺኣ ኣብ ህንጸት ሃገርን ቁጠባዊ ምዕባለን ዘነጽር መግለጺ ኣቕሪቡ። ኣምባሳደር በየነ ኣስዒቡ፣ ን3 ዓመታት ፕረዚደንት ባይቶ መራሕቲ ኣባል ሃገራት ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ኮይኑ ንዝተመረጸ ፕረዚደንት ሪፓብሊክ ኬንያ ኡሁሩ ኬንያታን ንሓድሽ ዋና ጸሓፊ እቲ ውድብ ኣምባሳደር ጊዮርጊስ ፒንቶ ቺኮቲ ዮሃና ድሕሪ ምባል፣ ኣባል ሃገራት ተሳትፎአን ብምሕያል ዓመታዊ ናይ ኣባልነት ክፍሊት ኣብ ግዜኡ ከማልኣ ጸዊዑ። ኣቐዲሙ እውን ካብ 6 ክሳብ 8 ታሕሳስ ኣኼባ ቤት ምኽሪ ሚኒስተራት ውድብ ሃገራት ኣፍሪቃ፣ ካሪብያንን ፓሲፊክን ተኻይዱ ነይሩ። ኣብ ቤልጅየም ዝመደበሩን ኣብ 1975 ዝተመስረተን ውድብ ሃገራት ኣፍሪቃ፣ ካሪብያንን ፓሲፊክን 79 ሃገራት ዝሓቁፍ ውድብ እዩ። ኣብ ሓውሲ ከተማ ጸሮና ምርጫታት ኣመሓደርትን ኣካየድቲ ስራሕን ተኻይዱ። እታ ሓውሲ ከተማ ቅድሚ ሕጂ ብሓደ ምምሕዳር ትመሓደር ከም ዝነበረት ብዝወጸ ሓድሽ ቅርጽን ኣቃውማን ግና ብኽልተ ምምሕዳራት ከባቢ ክትመሓደር ስለ ዝተወሰነ፣ ሓንቲ ጓል ኣንስተይቲ እትርከቦም ክልተ ኣመሓደርትን ክልተ ኣካየድቲ ስራሕን ከም እተመረጹ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ጸሮና ኣቶ ኢዮብ ተስፋሚካኤል ኣብ ዘስምዖ ቃል፣ ህዝቢ ኣብ መስርሕ ምርጫ ንዘርኣዮ ልዑል ሱታፌ ድሕሪ ምምጓስ፣ እቶም ዝተመርጹ ህዝቢ ንዘሰከሞም ሓላፍነትን እምነትን ብግቡእን ብትግሃትን ክፍጽሙ፣ ነበርቲ ድማ ክተሓባበርዎምን ከተባብዕዎምን ኣዘኻኺሩ። እቶም ዝተመርጹ ኣመሓደርትን ኣካየድቲ ስራሕን ብወገኖም፣ እምነት ኣሕዲሩ ንዝመረጾም ህዝቢ ምሉእ ዓቕሞም ከገልግልዎ ዘለዎም ቅሩብነት ብምርግጋጽ፣ ደገፍን ምኽርን ህዝቢ ከይፍለዮም ተማሕጺኖም። ኣብ ንኡስ ዞባ ጸሮና ኣብ 16 ምምሕዳራት ከባቢ ዝጥርነፋ 93 ዓድታት ኣለዋ። ኣብ ንኡስ ዞባ ሽዕብ ተሳትፎ ብምዕዛዝ ኩሉ መዳያዊ ገስጋስ ትምህርቲ ንምሕያል ዝካየድ ጻዕሪ ብውህደት ክቕጽል ኣመሓዳሪ እቲ ንኡስ ዞባ ኣቶ ኣቡበከር ኢብራሂም ምስ ተምሃሮ ካልኣይ ደረጃን ኮሚተ ወለድን ኣብ ዝገበሮ ርክብ ኣዘኻኺሩ። ኣቶ ኣቡበከር ኣብ መግለጺኡ፣ ኣብቲ ንኡስ ዞባ እኹል ትካላት ትምህርቲ ተዋዲዱ እኳ እንተሃለወ፣ ተሳታፍነት ብሓፈሻ ናይ ደቂ ኣንስትዮ ድማ ብፍላይ ገና ኣብቲ ዝድለ ደረጃ ከም ዘይበጽሐ ብምሕባር፣ ነዚ ንምምሕያሽ ኣብ ምብራኽ ንቕሓት ዘተኮረ ዕዮ ክሰላሰል ከም ዝግባእ ኣገንዚቡ። ሰበኽ ሳግማዊ መነባብሮ፣ ራሕቂ ዓድታት፣ መርዓ ትሕቲ ዕድመን ትሑት ተገዳስነት ወለድን ካብ ቀንዲ ብድሆታት ገስጋስ ትምህርቲ ምዃኖም ዝጠቐሰ ኣቶ ኣቡበከር፣ ኣብቲ ዝድለ ሸቶ ንምብጻሕ ውልቀ ጻዕሪ ተምሃሮን መላእ ሕብረተሰብን ወሳኒ ከም ዝኾነ ኣስሚሩሉ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ምምሕዳር ፕረዚደንት ዶናልድ ትራምፕ ንመንገዲ ኣየርን ኢንዳስትሪ መጓዓዝያ ባሕርን ኢራን ዕላማ ዝገበረ ሓድሽ እገዳ ኣጽኒዑ። እቶም ብቕድሚ ትማሊ ዝተኣገዱ ትካላት ኣብ ምወላ ግብረ ሽበራውያን ክነጥፉ ከም ዝጸንሑ እዩ ሚኒስትሪ ጉዳያት ወጻኢ ኣሜሪካ ዝወቅስ። እዚ ሓድሽ እገዳ ኣብ ቁጠባ ኢራን ተወሳኺ ጸቕጢ ክፈጥር ከም ዝኽእል ክኢላታት እቲ ዓውዲ ይእምቱ። ንሰደድ ነዳዲ ኢራን ናብ ደረጃ ባዶ ከውርዶ ምዃኑ ክገልጽ ዝጸንሐ ምምሕዳር ፕረዚደንት ትራምፕ፣ ኣቐዲሙ ኣብ ልዕሊ እታ ሃገር ብዘጽንዖ እገዳታት ኣብ ቁጠባኣ ከቢድ ሃስያ ከም ዝገበረ ጸብጻባት ይጠቕሱ። ኣሜሪካን ኢራንን ኣብ ዝሓለፈ ቀረባ መዓልታት መስርሕ ምልውዋጥ እሱራት ከም ዘካየዳ ዝፍለጥ ኮይኑ፣ እቲ ስጉምቲ ኣብ ምምሕያሽ ዲፕሎማስያዊ ዝምድነአን እወታዊ ተራ ክጻወት ከም ዝኽእል እዩ ክግለጽ ጸኒሑ። እንተኾነ ግና፣ እዚ ንመጓዓዝያ ኣየርን ባሕርን ዕላማ ዝገበረ ሓድሽ እገዳ ንዝምድነአን መሊሱ ከም ዘኽርሮ ተዓዘብቲ ይእምቱ። ትማሊ 12 ታሕሳስ ነፈርቲ ኣብ እትስከም ዓባይ መርከብ ሩስያ ብዘጋጠመ ባርዕ ሓዊ ሰብኣዊ ክሳራ ወሪዱ ክኸውን ከም ዝኽእል ተኣሚቱ። ጠንቂ ናይቲ ኣብታ ኣድሚራል ኩዝነትሶቭ ዝተሰምየት መርከብ ዝተኸስተ ሓደጋ ዛጊት ኣይተነጸረን። እቲ ሓደጋ ኣብ ወደብ ሙርማንስክ ኣብ ጽገና ኣብ ዝነበረትሉ እዋን ከም ዘጋጠማ ዝሕብሩ ሰብ መዚ ሩስያ፣ ኣብ እዋን እቲ ሓደጋ ልዕሊ 400 ሰባት ኣብታ መርከብ ከም ዝነበሩ ገሊጾም። ኣብ 1985 ዝተሰርሐት ኣድሚራል ኩዝነትሶቭ ካብ 1997 ኣብ ጽገና ከም ዘላ ጸብጻባት ይሕብሩ። እቲ ክስተት ኣብ ሓይሊ ባሕሪ ሩስያ ሻቕሎት ክፈጥር ከም ዝኽእል ብኣግኡ ተኣሚቱ ኣሎ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።